መጽሓፍ ምሳሌ ምዕራፍ 4 ቁጽሪ 18። መገዲ ጻድቃን ግና ከም ብርሃን ወገግታ እያ፣ ፍጹም መዓልቲ ክሳዕ ዝኸውን ከኣ እናወሰኸት ትበርህ። መገዲ ጻድቃን ግና ከም ብርሃን ወገግታ እያ፣ ፍጹም መዓልቲ ክሳዕ ዝኸውን ከኣ እናወሰኸት ትበርህ ይብለና ቃል እግዚኣብሔር ይመስገን። ህይወት ክርስትና ክጅምር ከሎ ብምሉእ ብርሃን ኣይኮነን ዝጅምር። ፓስተር መሓሪ ዝወፅእ ክዛረብ ከሎ ሰሚዕኹም ዶ? ናብታ ብርሃን እናቐረብና ናብ ምልኣት ብርሃን ገጽና ኢና ንኸይድ። መጀመርያ ግን ጩራ ኢና ንርኢ ኢሉ ዝዛረብ ነይሩ። እዚ ክንጽልየሉ ከለና ብርሃን ወገግታ ኮይና እያ ትጅምር ናይ ጻድቃን መገዲ። መወዳእታኣ ግን ፍጹም መዓልቲ እዩ። እግዚኣብሔር ኣምላኽ ይመስገን። መወዳእታኣ ግን ፍጹም ብርሃን እዩ። እግዚኣብሔር ኣምላኽ ይመስገን። መወዳእታኣ ፍጹም ምልኣት እዩ። ናይ ሓጎስ ምልኣት ኣለዋ። ናይ ዕጋበት ምልኣት ኣለዋ። ናይ ዕረፍቲ ምልኣት ኣለዋ። ናይ ክብረት ምልኣት ኣለዋ። ናይ ንግስነት ምልኣት ኣለዋ። ኮታ እቲ ጎይታ ንረኽቦ ምልኣት ዘበለ ኩሉ እንደልዮ ክሳዕ ንስእን፣ ንደልዮ ነገር ክሳዕ ዘየለ፣ ናብ ፍጹም መዓልቲ ኢሉ ጠቒስዋ ኣሎ። እዚ ምሳሌ ናብ ፍጹም ዕረፍቲ፣ ናብ ፍጹም ብርሃን ማለት እዩ። ኣሜን። ስለዚ እዩ ጎይታ ምስ ጸውዓና ኣሜን ኢልና መጺና ማለት እዩ። ስለምንታይ? መወዳእታና ጽቡቕ ስለ ዝኾነ። ኣሜን። ኣብቲ ቁጽሪ 19 ናይ ምሳሌ ምዕራፍ 4 እንተ ደኣ ርኢኹሞ ግን፣ መገዲ ረሲኣን ግና እንታይ እያ? ጸልማት እያ ኢልዋ። እንታይ ከም ዝዕንቅፎም ድማ ኣይፈልጡን እዮም። ናበይ ከም ዝኸዱ ኣይፈልጡን እዮም። ምኽንያቱ ምምልላሶም ብጸልማት እዩ። ናይ ጻድቃን መገዲ ግና ብብርሃን እያ። ግን ክትጅምር ከላ ብርሃን ወገግታ እያ ኢልዋ። ብርሃን ወገግታ ንፈልጦ ኢና ንሕና። ንእሽተይ ጩራ እዩ ዝጅምር። ሙሉእ ብሙሉእ ኣይኮነትን ጸሓይ ውጽእ ትብል። ግን ቀስ ብቐስ፣ ቀስ ብቐስ ካብ ጸልማትሲ ናብ ቀይሕ ደም ገጹ ይኸይድ እሞ፣ ካብ ደም እናመሰለት ድማ ገለ ጩራታት ተውጽእ። ወገግታ ናይ ንግሆ ክኸውን ከሎ ከምኡ እዩ። መገዲ ጻድቃን ድማ ልክዕ ከምኡ እያ ኢልዋ። ብምልኣት ብርሃን ኣይኮነትን ትጅምር፣ እንታይ ደኣ? ብጩራ እያ ትጅምር። እናወሰኸት፣ እናወሰኸት ግን ናብ ፍጹም መዓልቲ ትበጽሕ ኢልዋ። እግዚኣብሔር ኣምላኽ ይመስገን። ስለዚ ዴስቲኒ ናትና ጽቡቕ እዩ። ዴስቲኒ ናትና ብርሃን እዩ። ዴስቲኒ ናትና ዕረፍቲ እዩ። እግዚኣብሔር ኣምላኽ ይመስገን። ዘመክሕ ኣምላኽ ኣለና። ምኽንያቱ መወዳእታና ጽቡቕ እዩ። ኣይከሰርናን ማለት እዩ። እናተጓዓዝካ ከለኻ ብዝሓለፍካ ሓሊፍካ መወዳእታኻ ጽቡቕ ክኸውን እዩ እግዚኣብሔር ዝደሊ። ኣብ ዓዲ ኣቦሓጎይ እግሩ ንሓጽቦ እሞ ደሓር ይምርቐና። ክምርቐና ከሎ ከምዚ ኢሉ ይምርቐኒ ነይሩ ብዙሕ ግዜ። ክርስዖ ኣይክእልን እየ። ሓጺበ ምስ ወዳእኹ፣ በል ዝወደይ፣ መወዳእታኻ ይጸብቕ። እግዚኣብሔር ኣምላኽ ይመስገን። ኣምላኽ ከኣ ልክዕ ከምኡ እዩ ዝደሊ። መወዳእታና ክጽብቕ፣ ኣጀማምራና እኳ ንእሽተይ እንተኾነ፣ መወዳእታና ግን ዕዉት ዝኾነ፣ ኢፌክቲቭ ዝኾነ ዓይነት ኣወዳድኣ፣ ናብ ፍጹም መዓልቲ ዝመስል ኣወዳድኣ ክንውድእ እዩ ዝደሊ። እግዚኣብሔር ኣምላኽ ይመስገን። ኣብ ዕብራውያን ምዕራፍ 10 38 ከምዚ ይብል፣ "ጻድቕ ግና ብእምነት እዩ ዝነብር፣ ንድሕሪት እንተተመልሰ ግና ነፍሰይ ብኡ ባህ ኣይብላን።" ካብቲ ጉዕዞ ክኸዶ ዝጸንሐ ንድሕሪት ገጹ እንተ ደኣ ኸይዱስ፣ ጎይታ ብኡ ባህ ኣይብሎን እዩ። በቲ ዝጀመርናዮ ጉያ ግን ናብ ብርሃን እናወሰኽና፣ እናወሰኽና፣ እናዓበና ናብታ ፍጽምቲ መዓልቲ፣ ናብታ ንዓርፈላ ክንከይድ እዩ እግዚኣብሔር ዝደሊ። እምበኣር ኣብ መጽሓፍ ቅዱስ በዚ ጥቕሲ መሰረት እናረኣና እናዛመድና ክንከይድ ኢና። ክልተ ዓይነት ምቕዳስ ኣሎ። ማለት ሳንክቲፊኬሽን ይብልዎ፣ ወይ ምንጻህ ወይ ምቕዳስ። እቲ ሓደ ቅጽበታዊ ምቕዳስ እዩ፣ ኢንስታንትሊ ዝኸውን። ጎይታ ምስ ተቐበልና ብኡ ንብኡ ንቕደስ ማለት እዩ። ሳላ እቲ ዝሰማዕኩሞ ቃል ድሮ ንጹሃት ኢኹም ኢልዎም የሱስ ክርስቶስ ነቶም ደቂ መዛሙርቲ። ቃል ኣምላኽ ምስ ሰማዕና እሞ ንጎይታ ከም ከም ናይ ግሊ መድሓኒና ምስ ተቐበልናዮ ብኡ ንብኡ ንቕደስ። መንፈስ ቅዱስ ድማ ከም ዕርቡን ኣብ ውሽጥና ይሕተም። ስለዚ ህይወትና ምስ ክርስቶስ ኣብ ሰማይ ኣብ የማን ኣምላኽ ትስወር፣ መንፈስና ድማ ሙሉእ ብሙሉእ ይድሕን። እዚ ሓደ ምቕዳስ እዩ። ኣብ ሕሉፍ እዋን ኮይኑ ዝተቐደሰ ዝተወደአ ናይ ምቕዳስ መስርሕ ጎይታ ባዕሉ ዝገብሮ እዩ። እቲ ካልኣይ ምቕዳስ ግን ኣብ ቀጻሊ መስርሕ ናይ ቅድስና ክንነብር ከለና እዩ ማለት እዩ። ሓንሳእ ብጎይታ ምስ ኣመና እቲ መንፈስና ድሒኑ እዩ። ስጋና ኣይደሓነን። እቲ ነብስና ድማ ኣብ ቀጻሊ ናይ ምድሓን መስርሕ ይርከብ። እዚ እዩ ድማ እቲ ቀጻሊ ሳንክቲፊኬሽን ወይ ድማ ቀጻሊ ምቕዳስ ዘድልየና ማለት እዩ። ኣብቲ ውዱእ ምቕዳስ ጎይታ ባዕሉ ዝቐደሰና ምስ ኣመና፣ ጥቕሲ ክንርኢ እንተ ደኣ ኮይና ኣብ ቀዳማይ ቆሮንጦስ ምዕራፍ 1 ቁጽሪ 30 ክንርኢ ኢና። እዚ እቲ ቅጽበታዊ ምቕዳስ ማለት እዩ። ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 1 ቁጽሪ 30 ከምዚ ይብል፣ ግናኸ እቲ ጽሑፍ ዝምካሕ ብእግዚኣብሔር ይመካሕ ዝብሎ ምእንቲ ክፍጸም፣ ንስኻትኩም ካብኡ ኣብቲ ካብ ኣምላኽ ንጥበብን ጽድቅን ምቕዳስን ምድሓንን ዝኾነልና ክርስቶስ የሱስ ኢኹም ይብለና። ምቕዳስን ዝኾነልና የሱስ ክርስቶስ ኢኹም ዝኾንኩም ይብለና። ኣብ ሕሉፍ እዋን ከም ዝተቐደስና ይነግረና ኣሎ። እዚ እቲ ቅጽበታዊ ምቕዳስ ማለት እዩ። ስለዚ እቲ ትምክሕቲ ግን ካባና ምእንቲ ከይከውን ኣምላኽ ባዕሉ ዝገበሮ ነገር እዩ እዚ። ናትና ኢድ ዘይተሓወሶ ነገር እዩ እዚ። ጎይታ ብምቕባልና ጥራሕ እቲ ቅድስና ንረኽቦ። ስለዚ ቅዱሳን ንበሃል ማለት እዩ ሽምና። በቲ ናይ ውሽጥና መንነት እግዚኣብሔር ክርእየና ከሎ ቅዱሳን ንበሃል። ብደጌና እኳ እንተተጋገና፣ እንተሰሓትና፣ ብዙሕ ነገር እንተኾንና፣ መንፈስና ግን ስለ ዝደሓነ ኩሉ ግዜ ቅዱሳን እዩ እቲ ታይትል ናትና። እዚ ኣሜን ኢልና ክንቅበሎ ይግብኣና። ሰይጣን ከየታልለኩም ቅዱሳን እዩ ሽምኩም። እቶም መንፈስኩም ዝደሓነ ቅዱሳን እዩ ሽምኩም፣ ጻድቃን ድማ እዩ ሽምኩም። እቲ ጽድቂ ክርስቶስ ኣብ ውሽጥና ክሳዕ ዘሎ መንነትና ክርስቶስ ስለ ዝኾነ ብኡ ኢና ንጽዋዕ ማለት እዩ። እግዚኣብሔር ኣምላኽ ይመስገን። ስለዚ ኣብ ሕሉፍ ቅድስና ይዛረብ። ከምኡ እውን ኣብ ቀዳማይ ቆሮንጦስ ምዕራፍ 6 ቁጽሪ 11። ቀዳማይ ቆሮንጦስ ምዕራፍ 6 ቁጽሪ 11 ከምዚ ይብል፣ ብዛዕባ እቶም ኣብ ዓለም ከም ድላዮም ዝገብሩ ዝነበሩ ምስ ተዛረበ፣ ንዕኦም ነቶም ሰብ ቆሮንጦስ ኣመንቲ ድማ ከምዚ ኢሉ ተዛሪብዎም። ገሌኹም ከኣ ከማታቶም ኔርኩም፣ ግናኸ ብስም ጎይታና የሱስ ክርስቶስን ብመንፈስ ኣምላኽን ተሓጺብኩምን ተቐዲስኩምን ጸዲቕኩምን ኢኹም ይብለና። እግዚኣብሔር ኣምላኽ ይመስገን። ርኢኹም፣ ኣብ ሕሉፍ ከም ዝጸደቕና፣ እቲ ትምክሕቲ ግን ካብ ሰብ ምእንቲ ከይከውን እግዚኣብሔር ከም ዝገበሮ እናፈለጥና ምቕዳስና ንምቕባል ኣይንኣብን ኢና ማለት እዩ። ምቕዳስና ወይ ድማ ምጽዳቕና ዘይንቕበሎ ምኽንያት ሓደ እንታይ እዩ? ካብ ርእስና ዘምጻእናዮ ስለ ዝመስለና፣ ወይ ድማ ብናትና ጉያ ብናትና ጻዕሪ ንገብሮ እሞ መስለና፣ ዋ፣ ኣነ ደኣ ከመይ ገይረ ቅዱስ ዘይኮንኩ፣ ኣነ ደኣ ከመይ ገይረ ጻድቕ ዘይኮንኩ ክንብል ንኽእል ማለት እዩ። እቲ መንነት ኣብ ውሽጥኻ ዘሎ እንተ ደኣ ፈሊጥካዮ ግን፣ እቲ ዝምካሕ ብእግዚኣብሔር ይመካሕ ዝብል ጽሑፍ ስለ ዝኾነ፣ እወ ጻድቕ እየ፣ እወ ቅዱስ እየ ክትብል ትኽእል ማለት እዩ። እግዚኣብሔር ኣምላኽ ይመስገን። እዚ እቲ ሓደ ቅድስና ክኸውን ከሎ፣ እቲ ካልኣይ ድማ ዕድመ ልክዕ ቅድስና፣ ኣብ ቀጻሊ ናይ ምቕዳስ መስርሕ ዝርከብ ማለት እዩ። ስለዚ እታ መገዲ ጻድቃን ኣብዚኣ ኢና ክንሪኣ። መገዲ ጻድቃን ግና ከም ብርሃን ወገግታ እያ፣ ፍጹም መዓልቲ ክሳዕ ትበጽሕ ከኣ እናወሰኸት ትበርህ ዝብላ። እታ ጮራ ንሪኣ እሞ ግን ደሓር እናተጓዓዝና እናተጓዓዝና ላይፍ ታይም ንጓዓዝ እሞ መወዳእታና ግን ፍጹም መዓልቲ ይኸውን፣ ካብ ጸሓይ ዝደምቕ ብርሃን እንኸውን ማለት እዩ። እግዚኣብሔር ኣምላኽ ይመስገን። ቀዳማይ ተሰሎንቄ ምዕራፍ 4 ቁጽሪ 3 ክንርኢ ኢና። እዚ ሕጂ ኣምላኽ ካባና ዝደልዮ ማለት እዩ። ክንቅደስ ከም ዝግብኣና ክነግረና ከሎ ቃሉ 1 ተሰሎንቄ 4:3 ከምዚ ይብል፣ ፍቓድ ኣምላኽ እዚ እዩ፣ ቅድስናኹም፣ ካብ ምንዝርና ክትርሕቑ። ናይ እግዚኣብሔር ፍቓድ ኣብ ህይወት ኣማኒ ዝደልዮ ምቕዳስ እዩ። እናነጽሀ፣ እናነጽሀ፣ ካብ ክፉእ እናተሓለወ፣ ንእግዚኣብሔር እናፈርሖ ክጓዓዝ፣ ኣብ መገዲ ጻድቃን ከም ዘሎ ዝፈልጥ እናተጠንቀቐ ክኸይድ ከሎ እዩ። ኣብ መገዲ ጻድቃን ከም ዘሎ ዝፈልጥ ሰብ ንኣምላኽ ክብሪ እናሃበ ክኸይድ ከሎ፣ ፍርሃት እግዚኣብሔር ኣብ ልቡ ኮፍ ክብል ከሎ፣ ብዝገብሮ ነገር እግዚኣብሔር ፍቓዱ እዩ። ብዝገብሮ ነገር ኩሉ እግዚኣብሔር በዚ ነገር እዚ ባህ ይብሎ እዩ። ወይስ ንእግዚኣብሔር የጉህ ኣለኹ? ወይስ ንሰባት የጉህ ኣለኹ? እናበለ እናስተንተነ እናሓሰበ ክጓዓዝ ከሎ ኣብቲ መገዲ ጻድቃን ኣሎ ማለት እዩ። ኣብቲ ትኽክለኛ ሌን ወይ ድማ እዚ ጽርግያ ንኸዶ ኣሎ እንዶ ኣብታ ልክዕ ሌን ምህላውካ እናረኣኻያ ከም ትኸይድ፣ ብየማንን ብጸጋምን ላይን ከም ዘለዎ፣ ልክዕ ኣብ ከምኡ መስመር ከም ዘለኻ ትፈልጥ፣ ንእግዚኣብሔር እናቋጸርካዮ ክትከይድ ከለኻ እዩ፣ እንዳሓሰብካዮ ክትከይድ ከለኻ እዩ። ፍርሃት ኣምላኽ ኣብ ልብኻ ኩሉ ግዜ ክህሉ ከሎ እዩ። ኣብ ትኸዶ ዘበለ ኩሉ ኣይትጋገን ማለት ኣይኮነን፣ ግን ኩሉ ግዜ ምስ ተጋገኻ ልብኻ ዝወቕሰካ እሞ ንድሕሪት ምልስ ኢልካ ናብ ጎይታ ትቐርብ ሰብ። ተመሊስካ ንእግዚኣብሔር ይቕሬታ ትሓትት ሰብ። ብኡ ድማ እግዚኣብሔር እዚ ነገር እዚ ንዓኻ ባህ ስለ ዘየብል ኣይገብሮን እየ፣ ግን ጸጋ ሃበኒ ክገብር ኢልካ እናነጻህካ ሳንክቲፋይ እናኾንካ እትኸደሉ በቲ ጎይታ ዝህበካ ጸጋ። እዚ ዓይነት ምቕዳስ ድማ እቲ ካልኣይ ምቕዳስ፣ ኣብ መስርሕ ምቕዳስ እንርከበሉ ካልኣይ ደረጃ። ንእግዚኣብሔር ኣምላኽ ይመስገን። ኣብ ሮሜ ምዕራፍ 6 ቁጽሪ 19 ክሳብ 23 ድማ ክንርኢ ኢና። እቲ ዕድመ ልክዕ ምቕዳስ ኢና ንርኢ ዘለና ሕጂ። ሮሜ ምዕራፍ 6 ቁጽሪ 19 ክሳብ 23 ከምዚ ይብል፣ ስለ ድኻም ስጋኹም በዘራርባ ሰብ እዛረብ ኣለኹ። ከምቲ ንርኽሰትን ግፍዕን ናብ ምፍራስ ሕጊ ኣካላትኩም ንባርነት ዝወፈኹም፣ ከምኡ ድማ ሕጂ ንጽድቂ ናብ ቅድስና ክግዛእ ኣካላትኩም ወፍዩ። ባሮት ሓጢኣት ከለኹምሲ ካብ ጽድቂ ውጻእ ሓራ ኢኹም ዝነበርኩም። መወዳእትኡ ሞት ስለ ዝኾነ፣ በዚ ሎሚ እትሓፍሩሉ ዘለኹም እንተዘይኮይኑስ፣ በቲ ግዜ እቲ እንታይ ፍሪኡ ነይርኩም? ዓስቢ ሓጢኣትሲ ሞት እዩ። ውህበት ጸጋ ኣምላኽ ግና ብክርስቶስ የሱስ ጎይታና ናይ ዘለኣለም ህይወት እዩ። ሕጂ ግና ካብ ሓጢኣት ሓራ ስለ ዝወጻእኩም፣ ንኣምላኽ እውን ስለ እተገዛእኩምዎ፣ ፍሬኹም ንቕድስና ኮይኑ ኣሎ። መወዳእትኡ ኸኣ ናይ ዘለኣለም ህይወት እዩ ይብለና። ፍሬኹም ንምንታይ ኮይኑ ኣሎ ኢሉ? እቲ እትኸድዎ ዘለኹም ሲ፣ ትጓዓዝዎ ዘለኹም ከም ፍቓድ ኣምላኽ ሲ፣ ንቕድስና ማለት ናብ ቅድስና ገጹ። እታ ናብ ኒ ተተርጒማ ዘላ ሸቶ ወይ ድማ ዕላማ ተመልክት ኤይስ ትብል ቃል ናይ ግሪኽ እያ። ስለዚ እታ ን ትብል ንበይና ፕሪፖዚሽን እያ ኣብቲ ኦሪጂናል ላንጉጅ ማለት እዩ። ስለዚ ናብ ቅድስና ገጹ ይወስደኩም ኣሎ። እቲ ፍርሃት ኣምላኽ፣ እቲ ንኣምላኽ ምምሳል፣ እቲ ከም ፍቓድ ኣምላኽ እትመላለስዎ ዘለኹም ሲ ናብ ቅድስና ንኸብጽሓኩም እዩ ኢሉ እታ ካልኣይቲ ደረጃ ናይ ቅድስና ይዛረበላ ኣሎ ሃዋርያ ጳውሎስ። እግዚኣብሔር ኣምላኽ ይመስገን። ስለዚ ኣብ ቀጻሊ መስርሕ ናይ ምቕዳስ ክንህሉ እዩ እቲ ፍቓድ ኣምላኽ። ብኸመይ? እታ መገዲ ጻድቃን ከም ብርሃን ወገግታ እያ። ናብ ፍጹም መዓልቲ ድማ ክሳዕ ንበጽሕ ንጓዓዝ፣ ንጓዓዝ ማለት እዩ። ንሕና ወላ ህይወትና ብምሉኡ ተጓዒዝናዮ፣ እቲ ፍጹም ቅድስና፣ እቲ ፍጹም መዓልቲ ዝብሎ ዘሎ ብርእስና ኣይንበጽሖን ኢና። ግን እናነጻህና፣ እናነጻህና እቲ ማክሲማም ክንኮኖ ዝግብኣና ንኸውን እሞ፣ ክርስቶስ የሱስ ምስ መጸ ግን እታ ፍጽምቲ መዓልቲ ትኸውን ማለት እዩ። እግዚኣብሔር ኣምላኽ ይመስገን። ስለዚ ፍጹም መዓልቲ ብክርስቶስ የሱስ እዩ ዝውዳእ። ካባና ግን እግዚኣብሔር ዝሓቶ ናይ ቀጻሊ ምቕዳስ ህይወት፣ ናብራ ክርስትና ዝበሃል ማለት እዩ። እዚ እዩ ከም ፍቓድ ኣምላኽ ክትመላለስ ከለኻ። ጎይታ ከምዚ ኢሉ ኣሎ። ሃዋርያ ዮሃንስ ኣብ ቀዳማይ ዮሃንስ ምዕራፍ 3 ካብ 2 ክሳብ 3 ከምዚ ኢሉ ተዛሪቡ ኣሎ ሃዋርያ ዮሃንስ። ቀዳማይ ዮሃንስ ምዕራፍ 3 2 ክሳዕ 3 ዘሎ ማለት እዩ። ኣቱም ፍቑራተይ፣ ሕጂ ውሉድ ኣምላኽ ኢና። እንታይ ከም ንኸውን ከኣ ገና ኣይተገልጸን። ንሱ ምስ ዝግለጽ ግና ከምታ ዘለዋ ክንርእዮ ኢና እሞ፣ ንዕኡ ከም እንመስል ንፈልጥ ኣሎና። እዛ ተስፋ እዚኣ ኣብኡ ዘላቶ ዘበለ ኩሉ፣ ከምቲ ንሱ ንጹህ ዝኾነ ንርእሱ የንጽሃ ኣሎ። ተስፋ ኣምላኽ ዘለዎ ሰብ እናተጠንቀቐ እዩ ዝኸይድ። ኣሜን። ክበጽሖ ዘለዎ ነገር ዝረኣየ ኣማኒ ከም ዝበጽሕ ገይሩ እዩ ዝጓዓዝ። ኣብቲ መወዳእታ ከም ዘርክብ ገይሩ እዩ ዝጓዓዝ ማለት እዩ። እቲ ካይድኡ ግና ዘየብጽሕ ናብቲ ናይ መወዳእታ ዕላማ፣ ናብቲ ናይ መወዳእታ ሸቶ እንተ ደኣ ኮይኑ፣ ተስፋ ዘይክህልዎ ይኽእል እዩ። ምናልባት እውን ዘይደሓነ ክኸውን ይኽእል እዩ። ተስፋ ኣምላኽ ኣብ ውሽጡ ዘለዎ ሰብ ግን ይብል ኣሎ ሃዋርያ ዮሃንስ፣ ንሱ ንጹህ ከም ዝኾነ፣ እቲ ዝጸውዖ ንጹህ ከም ዝኾነ፣ ክርስቶስ ጽሩይ ከም ዝኾነ፣ ንዕኡ እናመሰለ ምእንቲ ክኸይድ፣ ከምቲ ናብ ምስሊ ኣርኣይኡ እናተለወጥና ዝኸይድ ዝብሎ ቃል ኣምላኽ፣ ናብኡ እናመሰለ እናተለወጠ፣ እናጸዓተ ይኸይድ። ኣብ ወጻኢ ስጋ ንሃሉ፣ ኣብ ውሽጢ ንሃሉ፣ ኩሉን ብኹሉን ንክርስቶስ ክንሕግሶ ንጽዕት ኣለና ኢሉ ሃዋርያ ጳውሎስ። ሃሌሉያ። ኣሜን። ተስፋ ዘለዎ ሰብ ይጽዕት፣ ኣይደክምን፣ ጊቭ ኣፕ ኣይገብርን። ብዝሓለፈ ይሕለፍ፣ ከም ዝኾነ ይኹን። ናብቲ ምልኣት ጎይታ ገጹ ዕላምኡ ዝወደአ ሰብ፣ ዝጨረሸ እንተ ደኣ ኮይኑ፣ ኣብዚ ምድሪ እዚ ጉዕዝኡ እናተጠንቀቐ እዩ ዝኸይድ። እግዚኣብሔር ኣምላኽ ይመስገን። ዝወደአ፣ ናይ ዓለም ነገር ዝቐበጸ፣ ንፍቓድ ኣምላኽ ክነብር እዩ ኢሉ ዝበተኸ ሰብ እንተ ደኣ ኮይኑ፣ ኣካይድኡ ይምስክር እዩ። ኣሜን ድዩ? እግዚኣብሔር ኣምላኽ ይመስገን። ስለዚ ኣካይዳና ከምኡ ክንከውን እዩ ዝደሊ እግዚኣብሔር። እምበኣር ከምኡ ኢሉ ኣሎ። እዛ ተስፋ እዚኣ ኣብኡ ዘላቶ ዘበለ ኩሉ፣ ከምቲ ንሱ ንጹህ ዝኾነ ንርእሱ የንጽህ ኣሎ ይብለና ሃዋርያ ዮሃንስ። እግዚኣብሔር ኣምላኽ ይመስገን። እቲ ከም ካልኣይ ደረጃ ክንሪኦ ደልየ ዘለኹ ድማ፣ መገዲ ክርስትና ብፍጹም መዓልቲ ኣይኮነትን እትጅምር። ብንእሽቶይ ጀሚራ ካብ ሓደ ደረጃ ናብ ልዕል ዝበለ ደረጃ እናወሰኸት ከም እትኸይድ። ሕጂ እቲ ጉዕዞ ንብሎ ዘለና መገዲ ጻድቃን ሰጥ ዝበለ መገዲ ዘይኮነስ፣ ኣልቲቲዩድ ዘለዎ ንላዕሊ ገጽካ እትኸደሉ መገዲ እዩ። ካብ ሓደ ስካላ ናብ ሓደ ስካላ እትኸይድ፣ ብኻልእ ኣዘራርባ እንዳ ዓበኻ እትኸደሉ መስርሕ ጉዕዞ እዩ። ኣስካላ ኣስካላ ንላዕሊ እናደየብካ፣ ከምዚ ድንኪ ቆልዓ ዘይግቡዝ ኣብ ሓደ ቦታ ጥራሕ ክትከውን ዘይኮነሲ፣ እናተለወጥካ ክትከይድ እዩ ፍቓድ እግዚኣብሔር። ስለምንታይ? ንርእስኻ ተለዊጥካ ንሰባት ምእንቲ ለውጢ ክትከውን። ራዲካል ቸንጅ ዘይብልካ ደኣ ከመይ ጌርካ ኢንፍሉዌንስ ክትገብር? ከመይ ጌርካ ክትጸሉ? ቃል ኣምላኽ ክምህረና ከሎ ከም ቅጽበት እናተለወጥና፣ ንጎይታ እናመሰልና፣ ከምቲ ሃዋርያ ጳውሎስ ዝበሎ፣ ከምቲ ኣነ ንየሱስ ክርስቶስ መሲለዮ ዘለኹ፣ ንስኻትኩም ድማ ንዓይ ምሰሉ። ስለዚ ካብ ርእስና ሓሊፍና ንጎረቤትናን ንቤተሰብናን ንዓሌትናን ንሃገርናን ንለውጢ ክንከውን እንተ ደኣ ኮይንና፣ እግዚኣብሔር ዝጥምተና ዘሎ ጻድቃን ኣብ ሚነሶታ እንተ ደኣ ኮይንና፣ ኢንክሪዝ እናገበርና ንላዕሊ ክንከይድ እዩ ፍቓድ ኣምላኽ። ከይተሓለልና፣ እንተወደቕና እኳ ክንትስእ። ኣሜን። ጻድቕ ሸውዓተ ግዜ እንተወደቐ፣ ሸውዓተ ግዜ ድማ ይትስእ። ኣሜን። እታ መበል ሻብዐይቲ ግዜ እንታይ ኮይኑ እዩ ማለት እዩ? ተሲኡ እዩ ዝኸይድ። ብምውዳቕ ኣይኮነን ዝውዳእ እታ ሻብዐይቲ። ብምትሳእ እዩ ዝውዳእ። እግዚኣብሔር ኣምላኽ ይመስገን። ኣሜን። ስለዚ ንላዕሊ እናወሰኽና ክንከይድ እዩ ቃል ኣምላኽ ዝነግረና። ኣብ ፊልጵ ምዕራፍ 1 ቁጽሪ 6 ከምዚ ይብል፣ "እቲ ኣባኻትኩም ሰናይ ግብሪ ዝጀመረ ኸኣ ንሱ ክሳዕ እታ መዓልቲ የሱስ ክርስቶስ ከም ዝፍጽሞ እዚ ተረዲአዮ ኣለኹ።" ስለዚ እቲ ክንጓዓዞ ዝግብኣና፣ ክንከዶ ዝግብኣና፣ ኣብ ህይወትና ክኸውን ዝግብኦ ክሳዕ እታ መዓልቲ የሱስ ክርስቶስ እያ ማለት እዩ። ካብኡ ንኔው ዝውሰኽ ነገር የለ፣ ሓንቲ የለን። እታ መገዲ ጻድቃን ዝብላ ዘሎ፣ ክሳዕ እታ ፍጽምቲ መዓልቲ ዝብላ ዘሎ፣ ንዓና ንኣመንቲ ኣብዚ እዋን እዚ ዘለና ብፍላይ ክሳዕ ምጽኣት ጎይታ የሱስ ክርስቶስ ማለት እዩ። ንሱ ኣብ ኣየር መጺኡ ክሳዕ ዝጽውዓና፣ ንሱ እዩ እቲ ጉዕዞና። ካብኡ ንኔው ንምልኦ ነገር የለን። ስራሕ ናትና ካብኡ ንኔው ተወዲኡ እዩ። ጎይታ ምስ መጸ ዊር ዳን። ሓደ ሰብ እኳ ሓንቲ ነገር ክሰርሓላ ዘይክእል መዓልቲ ትመጽእ ኣላ ኢሉ የሱስ ክርስቶስ። ዘይንገብረሉ ግዜ ኣሎ። ግዜ ዘይተዋሃብናሉ ግዜ ኣሎ። ስለዚ እቲ ዕድል ተዋሂቡና ዘሎ ሎሚ መዓልቲ እዩ። መዓስ ከም ንኸይድ እውን ኣይንፈልጥን ኢና። ጎይታ መዓስ መጺኡ ከም ዝወስደና ኣይንፈልጥን፣ ወይ ድማ ንሕና መዓስ ከም ንኸዶ ናብኡ ኣይንፈልጥን። ስለዚ ኩሉ ግዜ ድልዋት ክንከውን፣ ኣብ ናይ ምውሳኽ ግዜ፣ ኣብ ናይ ምውሳኽ መስርሕ ክንህሉ እዩ ቃል እግዚኣብሔር ዝነግረና ማለት እዩ። እታ መዓልቲ ጎይታ ቀልጢፋ ትመጽእ ኣይመስለናን እዩ፣ ግን ካብቲ ንሕና ንግምቶን ንጽበዮን እያ ትመጽእ። ሎም መዓልቲ እዚ ቃል እዚ ሰሚዕካ እንተ ደኣ ዘይተለዊጥካ ኣብ ሪስክ ኣለኻ ማለት እዩ። ኣነ ሎም መዓልቲ ነዚ ቃል እዚ ሰሚዐ ስትራይቭ እንተዘይገይረ፣ እንተዘይተጋዲለ ነቲ ቃል ክመስል ኣብ ሪስክ ኣላ ነብሰይ። ጎይታ መዓስ ከም ዝመጽእ ኣይንፈልጦን ኢና ኣሕዋተይ። ጽባሕ ኣይመጽእን እዩ። ነገራት ደሓን እዩ ዘሎ። ኖ፣ ኖ፣ ፕሊዝ። We gotta be wise. ስለዚ እዩ ንቑሓት ኩኑ ዝብለና ቃል እግዚኣብሔር። ብሓቂ ኣምላኽ ጎይታ የሱስ ክርስቶስ ከምቲ ተስፋ ዝሃቦ ክመጽእ ምዃኑ ንኣምኖ እንተ ደኣ ኮይንና፣ he can come anytime። ኣብ ዝኾነት ሰከንድ ክመጽእ ይኽእል እዩ። መን ይፈልጣ? ስለዚ ክሳዕ እታ መዓልቲ የሱስ ክርስቶስ እያ እታ ክንሰርሓላ ንኽእል እሞ፣ ግዜና ብግቡእ ተጠቂምና ናብ ጎይታ ዘቕርበና ነገር ጥራሕ ስቴፕ ክንውስኽ ቃል ኣምላኽ ይምህረና። እግዚኣብሔር ኣምላኽ ይመስገን። ኣብ ካልኣይ ቆሮንጦስ ምዕራፍ 3 ካብ 12 ክሳብ 18 ዘሎ እንተ ደኣ ርኢና፣ እቲ ምውሳኽና ብኸምዚ ዓይነት ገሊጽዎ ኣሎ ሃዋርያ ጳውሎስ። ካልኣይ ቆሮንጦስ ምዕራፍ 3 ቁጽሪ 12 ክሳብ 18። ከምዚ ይብል። እምበኣርስ ከምዚ ዝበለት ተስፋ ስለ ዘላትና ብብዙሕ ትብዓት ንዛረብ ኣለና። ርኢኹም? ኣብዚኣ ሓንሳብ ጠጠው ክብል። ከምዚ ዝበለት ተስፋ ስለ ዘላትና ብብዙሕ እንታይ ንዛረብ ኣለና ኢሉ? ኣጆኹም ኣሕዋተይ፣ ተስፋ ኣምላኽ ኣይጥለምኒ። ኣሜን። ሓደ ነገር ካብዛ ቃል እዚኣ ክትሕዙ ደልየ ኣለኹ። ጎይታ ተስፋ ክህብ ከሎ ኣብ ምንታይ ተወኪሉ እዩ ተስፋ ሂብና? ኣብ ርእሱ ምሽ? ተስፋ ኣብቲ ሰብ ተወኪልካ እንተ ደኣ ተስፋ ትገብር ኮንካ ተስፋ ኣይኮነን። ሪኳየርመንት ኣቐሚጥካ ኣብቲ ሰብ ተስፋ እንተ ደኣ ትህቦ ኮንካ ምልእቲ ተስፋ ኣይኮነትን። ተስፋ ትህቦ ግን ንስኻ ብዘየገድስ ንሱ ከም ትገብራ ፈሊጥካ ኢኻ ተስፋ ትህቦ። እግዚኣብሔር ንኣብርሃም ተስፋ ክህቦ ከሎ ብርእሱ መሓለ ይብለና። እንተ ምሒሉ ትወዲአ። ኣብርሃም ከምቲ ይኹን ከምዚ ይኹን ብዘየገድስ እናባረኽኩ ክባርኸካ እየ ኢሉ ብርእሱ መሓለ ይብለና እግዚኣብሔር ማለት እዩ። ብርእሱ ምስ መሓለ ከም ዝገብሮ ኣብታ ህሞት እቲኣ ተወዲኣ ማለት እዩ። ስለዚ ተስፋ ክብል ከሎ ናትካ ነገር ብዘየገድስ ጎይታ ከም ዝገብሮ ናይ ግድን ብርግጽ ማለት እዩ። ሓንቲ ነገር ንስኻ እትገብራ እንታይ እያ? ኣብታ ቦታ እቲኣ ምህላው፣ ምቕባል። ከምዚ ስለ ዝገበርካ ትረኽቦ ዘይኮነሲ ብእምነት ምቕባል። ስለዚ ናትካ ስራሕ ዋላ ሓንቲ የለን። ስለዚ ብግብሪ ኮንኩም ዝደሓንኩም እንታይ ደኣ ብጸጋ ብኸምኡ ኢኹም ዝደሓንኩም ይብለና። እንታይ እያ እታ ንገብራ ንሕና? ዋላ ሓንቲ ይገበርና። እንታይ ጥራሕ ጌርና? ተቐቢልና ጥራሕ። እታ ምቕባል እያ እታ እምነት ዝብላ ዘሎ። ስለዚ ነቲ ተስፋ ኣምላኽ ምቕባል እዩ ደኣ ዘድልየካ እምበር፣ ንስኻ ከምዚ ስለ ዝኾንካ ወይ ከምዚ ስለ ዝኾንካ፣ እዘን ቴሌፎናትኩም ኣጥፍእዎም ፕሊዝ። በኢየሱስ ክርስቶስ ስም ናይ ቴሌፎን መንፈስ ይተኣሰር። ነቲ መንፈስ ኣምላኽ ዲስትራክት ትገብርዎ ኣለኹም። እቲ ሰብ ዘመሓላልፍ፣ ጎይታ ምእንቲ ዝበሎ ከመሓላልፍ ኣጥፍእዎ። ተስፋ ኣምላኽ፣ እግዚኣብሔር ኣምላኽ ይመስገን። እምበኣር እግዚኣብሔር ተስፋ ዝሃበና ንዓና ኣብ ርእሱ ተወኪሉ እዩ ደኣ እምበር፣ ንሕና ስለ ዝሰራሕናሉ ነቲ ተስፋ ኣይኮነን። ስለዚ ሃዋርያ ጳውሎስ ኣብዚ ጽሑፉ ክተስተውዕሉሉ ዝደለኹ ብብዙሕ ትብዓት ንዛረብ ኣለና እዩ። ብግብሩ ዘይኮነስ ኣምላኽ ከም ዝገብሮ ፈሊጥና ተቢዕና። ይዛረብ ኣለኹ፣ ምኽንያቱ ኣምላኽ ዝበሎ እዩ ዝኸውን። ኣብ ርእሱ ዝተወከለ ዓይነት ተስፋ እንተዝኸውን ብብዙሕ ትብዓት ይዛረብ ኣለኹ ኣይብልን ነይሩ። ኣይምበለን ሃዋርያ ጳውሎስ። ኣምላኽ ከም ዝበሎ ከም ዝገብሮ ግን ብርግጽ ስለ ዝኾነ፣ ስለዚ እቲ ኣምላኽ ዝበሎ ይተኣማመነሉ ስለ ዝኾነ፣ ብትብዓት እዚ ተስፋ እዚ ኣብ ህይወትና ከም ዝኸውን እነግር ኣለኹ ኢሉ። ስለዚ እቲ ተስፋ ኣምላኽ ብዘይናትና ሪኳየርመንት እዩ ኣባና ዝኸውን። ካባና ዝድለ ግን ምቕባል ወይ ድማ ምእማን እዩ። እንታይ እዩ ዝተርፈና? እስከ ምእማን በሉ። ምእማን እስከ በሉ። እምበር ንሕና ደኣ እሞ ሕሰብዎ እስከ። ንሕናስ ነቲ እግዚኣብሔር ዝጠልቦ ሪኳየርመንትስ ፊት ኮይንናስ ተቐበልቲ ክንከውን ይግባኣና እዩ? ኖ ዋን። ወላ ሓደ ሰብ። ብግብሩሲ ኣብ ቅድሚ ኣምላኽ ሓንቲ መርፍእ ክቕበል ዝኽእል ሰብ ወዲ ኣዳም የለን። እንታይ ደኣ ምእንቲ ብተስፋ ክኸውን ኢሉ ሃዋርያ ጳውሎስ ደጋጊሙ ኣብ ሮሜ ዝተዛረቦ፣ ንሕና ነቲ ጎይታ ዝበለና ተስፋ ኣሜን ኢልና ከም ዝገብሮ ምእማን ጥራሕ። እወ ኮይኑ ኣሎ ውሽጠይ። የሱስ ክርስቶስ ኣብ ውሽጠይ ተቐሚጡ ኣሎ ኢልካ ክትኣምን ከለኻ ንሱ እዩ ናትካ ዕዮ። ስለዚ ብብዙሕ ትብዓት ንዛረብ ኣለና ኢሉ ቀጺሉ ቁጽሪ 13፣ ከምቲ ደቂ እስራኤል መወዳእታ እቲ ሓላፊ ከይርእዩ ሙሴ ኣብ ገጹ ጉልባብ ዝገብር ዝነበረ ኣይንገብርን ኢና። ግናኸ ኣብቲ ብሉይ ኪዳን ከንብቡ ከለዉ እቲ ብክርስቶስ እተቐንጠጠ መጋረጃ ክሳዕ ሎም መዓልቲ ኣይተቐልዓሎምን እሞ ሓሳቦም ደንዚዙ ኣሎ ይብለና። ሙሴ ክወርድ ከሎ ካብቲ ጎቦ ጉልባብ ይገብር ነይሩ፣ መጋረጃ። ነቲ ክብሪ ናይ እግዚኣብሔር ምእንቲ የንጸባርቖም ስለ ዝነበረ፣ ይፈርሑ ስለ ዝነበሩ፣ እቲ ናቶም ህይወትን እቲ ክብሪ ናይ ኣምላኽን ስለ ዘይመጣጠን፣ ሙሴ ጉልባብ ይገብር ነይሩ። ነቲ ሓላፊ ክብሪ፣ ነቲ ናይ ብሉይ ኪዳን ሓላፊ እኳ ንኸይርእዩስ ይጉልበቡ ነይሮም ኢሉ። ሎሚ ግና ነቲ መጋረጃ የሱስ ክርስቶስ ምስ ቀደዶ፣ ኩሉ ከም ግሁድ ኮይኑ ይረኣይ ኣሎ ኢሉ። ክሳዕ ዝተጎልበበ ግን ኣእምሮኦምሲ ብኸምኡ መገዲ ድማ ተጎልቢቡ ኣሎ። ነቲ ናይ ጎይታ ክብርስ ክርእይዎ ኣይክእሉን እዮም ዘለዉ። ኣብዚ ሕጂ እዋን ሃዋርያ ጳውሎስ ክጽሕፍ ከሎ ግን የሱስ ክርስቶስ ልክዕ ኣብ ፍርቂ መዓልቲ ምስ በጽሐ ጸልማት ኮይኑ ኣብቲ መስቀል ተሰቒሉ ከሎ፣ ከባቢ ሰዓት 3 ምስ ኮነ ድማ ህይወቱ ሓለፈት ይብለና። ልክዕ ህይወቱ ምስ ሓለፈት ሓደ ካብቶም ዓቀይታይ መጺኡ ድማ ከም ዘይሞተ ክፍትሾ ደልዩ እንተረኣዮስ ሞይቱ ጸኒሕዎ። ምስ ሞተ ድማ ኣብ ጎኑ ኲናት ገይሩ ወግኦ ይብለና። ነቲ ጎኑ ኲናት ገይሩ ምስ ወግኦ እሞ ምስ ተኸፈተ፣ መጋረጃ ናይቲ ቤት መቕደስ ድማ ካብ ላዕሊ ንታሕቲ ተተርተረ ይብለና። እግዚኣብሔር ኣምላኽ ይመስገን። ነቲ ቅድስተ ቅዱሳን ብጋህዲ ክንርእዮ ከም ንኽእል ድማ እዚ የመልክተልና ማለት እዩ። የሱስ ክርስቶስ ነቲ መጋረጃ ቀንጢጥዎ እዩ። ኣብ ኤፌሶን ምዕራፍ 2 ቁጽሪ 14 ከምዚ ይብለና፣ ነቲ መፈላለዪ ዝነበረ መንደቕ ኣፍሪሱ ነቶም ክልተ ሓደ ገበሮም ይብለና። ኣብቲ ብሉይ ኪዳን እታ ሰሎሞን ዝሃነጻ ቤት መቕደስን እታ ካልኣይቲ ዝተሃንጸት ብበዓል ነህምያ ከምኡውን ብሄሮዶስ እቲ ዓቢ ዝተሃንጸት፣ እቶም ኣህዛብ ብእኡ ክሓልፉ ከለዉ በቲ ቤት መቕደስ፣ ኣብቲ መካበብያ ቤት መቕደስ ክኣትዉ ኣይፍቀደሎምን ነይሩ። ስለዚ ብማዕዶ ኮይኖም እቲ ዝኸውን ነገር ይርእይዎ ማለት እዩ። ብድሕሪ እቲ መንደቕ እቶም ኣይሁድ ዓሌት እስራኤል ዝኾኑ ግን ኣብቲ ውሽጢ ቤት መቕደስ ክኣትዉ ይፍቀደሎም ይግብኦም እዩ ማለት እዩ። የሱስ ክርስቶስ ምስ መጸ ግን ይብል ኣሎ ሃዋርያ ጳውሎስ ኣብ ኤፌሶን ምዕራፍ 2 ቁጽሪ 14፣ ነቲ ኸልካሊ ቀጽሪ ኣፍሪሱ ነቶም ክልተ እንታይ ገበሮም ይብለና? ሓዋዊስዎም፣ ሓድሽ ፍጥረት ገይሩ። እግዚኣብሔር ኣምላኽ ይመስገን። ስለዚ ዝተቐንጠጠ መጋረጃ እዩ ሕጂ ዘለና። ከመይ ዓይነት ናብራ ክንነብር ከም ዝግብኣና ድማ ቀጺሉ ከምዚ ይብለና። ግናኸ ኣብቲ ብሉይ ኪዳን ከንብቡ ከለዉ እቲ ብክርስቶስ እተቐንጠጠ መጋረጃ ይብለና። ክሳዕ ሎም መዓልቲ ኣይተቐልዓሎምን እሞ ሓሳቦም ደንዚዙ ኣሎ። ክሳዕ ሎሚ ንሙሴ እናንበብዎ እቲ መጋረጃ ኣብ ልቦም ዝርጉሕ ኣሎ። ናብ ጎይታ ምስ ተመልሱ ግና ይብለና ሕጂ። ነቶም ኣመንቲ ማለት እዩ፣ ነዞም ናይ ሕጂ። ናብ ክርስቶስ የሱስ ወሲኖም ምስ መጹ ግና እቲ መጋረጃ እንታይ ክኸውን እዩ? ክቕንጠጥ እዩ። ኣፍሪስዎ እዩ። ነቲ ቤት መቕደስ ከም ዝበልኩኹም ካብ ላዕሊ ንታሕቲ ተርቲርዎ፣ ነቲ ቅድስተ ቅዱሳን ኣብኡ ኣቲና ክንቆመሉ እንኽእል መሰል ሂብና፣ ደው ኢልና ንክርስቶስ ንእግዚኣብሔር ክንዓጥነሉ እንኽእል ናይ ክህንነት መሰል ሂብና ጎይታ ማለት እዩ። ጎይታስ መንፈስ እዩ። ኣብቲ መንፈስ ጎይታ ዘለዎ ድማ ኣብኡ ሓርነት ኣሎ። ኣሜን። ንሕና ኩላትና ግና ብቕሉዕ ገጽ ነቲ ክብሪ ጎይታ ከም ብመስትያት ጌርና እናጠመትናዮ፣ ከም ካብ መንፈስ ጎይታ ካብ ክብሪ ናብ ክብሪ ናብቲ ምስሊ ኣርኣይኡ ንልወጥ። መገዲ ጻድቃን ግና ከም ብርሃን ወገግታ። ናብ ምስሊ ኣርኣይኡ እምበኣር ናብዚ ሓድሽ ኪዳን ናብቲ እተቐንጠጠ መጋረጃ ምስ ኣተና፣ ካብ ክብሪ ናብ ክብሪ ንክርስቶስ የሱስ እናመሰልና፣ እናተጓዓዝና፣ ኣልቲትዩድ ንላዕሊ እናወሰኽና፣ ልዕልና እናወሰኽና ናብ ጎይታ ዘቕርበና ካብ ክብሪ ናብ ክብሪ ናብ ምስሊ ኣርኣይኡ ንልወጥ ይብለና ቃል እግዚኣብሔር። እግዚኣብሔር ኣምላኽ ይመስገን። ከምዚ እዩ እቲ ካልኣይ ጉዕዞና፣ እቲ መገዲ ናይ ጻድቃን ማለት እዩ። ኣብቲ መወዳእታ ኣቢልና ክንከይድ ኢና። መወዳእታ ናይ ጻድቕ ክብረት እዩ፣ ዕረፍቲ እዩ፣ ምጽንናዕ እዩ፣ ኣሜን። ርስቲ ወይ ድማ ውርሻ እዩ፣ ንግስነት እዩ፣ ፍጹም መዓልቲ ወይ ድማ ዘለኣለማዊ ብርሃን እዩ። ኣሜን። ግዜ እንተለና ሓደ ብሓደ ክንሪኤን ኢና ነዚኣ፣ ብኡ ጌርና ድማ ንውድእ ኢና። ሮሜ ምዕራፍ 8 ቁጽሪ 28 ክሳዕ መወዳእታ ዘሎ። ኣብ ሮሜ ምዕራፍ 8 ካብ 28 ክሳብ ቁጽሪ 30 ከምዚ ይብለና። ነቶም ንኣምላኽ ዘፍቅሩ ከም ምኽሩ እውን እተጸውዑ ግና ኩሉ ንሰናዮም ከም ዝድግፎም ንፈልጥ ኢና። እቲ ኩሉ ዝብሎ ዘሎ ነየናይ እዩ? ነቶም ንኣምላኽ ዘፍቅሩ ከም ምኽሩ እተጸውዑ ግና ኩሉ ንሰናዮም ከም ዝድግፎም እዩ ዝብል ዘሎ። ንፈልጥ ኢና። ስለዚ እቲ ኩሉ ዝብሎሲ ነየናይ ኩነታት እዩ? ነቲ ኩነታት ዘለኻዮ፣ ነቲ ኩነታት ዘለኽዮ። እቲ ኩነታት ዘለኽዮሲ ንኣምላኽ እንተ ደኣ ተፍቅሪ ኮይንኪ፣ ከም ምኽሪ እግዚኣብሔር ድማ እተጸዋዕኪ እንተ ደኣ ኮይንኪ፣ እታ ዘለኽያ ኩነታትሲ ንሳሲ ንሰናይኪ ከም እትድግፍ ጎይታ ነጊሩኒ ኣሎ ኢሉ ሃዋርያ ጳውሎስ። ስለዚ ዘለኻዮ ኩነታት ብዝኾነ ክኹን ሃሉ፣ ፍቕሪ ኣምላኽ ኣብ ውሽጥኻ ክሳዕ ዘሎ፣ ጸውዒት ናይ እግዚኣብሔር ኣባኻ ክሳዕ ዘሎ፣ ብክርስቶስ የሱስ እተጸዋዕካ ሰብ ክሳዕ ዝኾንካ፣ እቲ ዘለኻዮስ ነቲ ናትካ ዴስቲኒ ደጋፊ እዩ ማለት እዩ። እግዚኣብሔር ኣምላኽ ይመስገን። ስለዚ ነቶም ንኣምላኽ ዘፍቅሩ ከም ምኽሩ እውን እተጸውዑ ግና ኩሉ ንሰናዮም ከም ዝድግፎም ንፈልጥ ኢና። ነቶም ቀደም ዝፈለጦም ንሱ ንብዙሓት ኣሕዋት በኹሮም ምእንቲ ክኸውን ንምስሊ ወዱ ክመስሉ ቀደም መደቦም። ነቶም ቀደም ዝመደቦም ንኣታቶም ከኣ ጸውዖም። ነቶም ዝጸውዖም ንኣታቶም ድማ ኣጽደቖም። ነቶም ዘጽደቖም ንኣታቶም እውን ኣኽበሮም ይብለና ማለት እዩ። ደረጃ ብደረጃ ክንሪኦ ከለና ነቶም ዝመደቦም እንታይ ገይርዎም? ጸዊዕዎም። ነቶም ዝጸውዖም ድማ ኣጽዲቕዎም። ነቶም ዘጽደቖም ድማ መወዳእትኦም እንታይ ኮይኑ? ንኽብሪ ኮይኑ ማለት እዩ። እግዚኣብሔር ኣምላኽ ይመስገን። ንጎይታ ብምስዓብካ፣ ካብ ዓለም ብምርሓቕካ፣ መወዳእታኻ እንታይ እዩ? ክብሪ እዩ። ስለዚ ጽቡቕ ምርጫ እዩ። ዘጣዕስ ኣይኮነን። ድሕሪ ሰብ ተሪፈ ኣይኮነን ትብሎ ኣይኮነን። እንታይ ኢላ? ቅድሚ ሰብ እኳ ደኣ ርእሲ እምበር ጭራ ኣይክትከውን ኢኻ ዝብሎ እኳ ኣብ መንፈሳዊ ዓይነት ትርጓሜ እዩ። እቲ ዘለኣለማዊ ናትና ውርሻ እዩ ጎይታ ኣቐዲሙ ዝዛረበና እምበር ነዚ ሓላፊ ክብሪ ኣይኮነን። ርእሲ እምበር ጭራ ኣይትኸውን ኢኻ ክብል ከሎ ቀዳማይ ኢኻ ኩሉ ግዜ ንጎይታ ክሳዕ ዝጸዋዕካዮ። ስለዚ ክብሪ እዩ መወዳእቱ። እቲ ካልኣይ ድማ ዕረፍቲ እዩ። ዕብራውያን 4:9 ክሳብ 11 ዘሎ ክንሪኦ ኢና። እምበኣርሲ እቲ ኣብ ዕረፍቱ ዝኣተወስ ከምቲ ኣምላኽ ካብ ግብሩ ዝዓረፈ ንሱ እውን ካብ ግብሩ ዓሪፉ ኣሎ እሞ ንህዝቢ ኣምላኽ ዕረፍቲ ሰንበት ተሪፋትሎም ኣላ። ስለዚ ሓደ እኳ ናይቲ ዘይምእዛዝ ኣርኣያ ወሲዱ ከይወድቕ ናብታ ዕረፍቲ እቲኣ ክንኣቱ ንጋደል ኢሉ። ስለዚ እቲ ካልኣይ ዓይነት ቅድስና ዝበልኩኹም ናብ ጎይታ ገጽና ካብ ክብሪ ናብ ክብሪ እናቐጸልና ክንከይድ ከለና ብገድሊ ማለት እዩ። ሰናይ ገድሊ እምነት ከም ዝበሎ ሃዋርያ ጳውሎስ፣ ብብዙሕ ትውጠጥ እኳ ንስኻ ግን ነቲ ናይ ጎይታ እናደለኻ ካብ ክብሪ ናብ ክብሪ እንዳኸድካ ናብ ዕረፍቲ፣ ናብታ እግዚኣብሔር መበል ሻብዐይቲ መዓልቲ ዘዕረፈላ ናብ ናቱ ዕረፍቲ ንኣቱ ማለት እዩ። ምስኡ ዘለዓለማዊ ዕረፍቲ ንወስድ ማለት እዩ። እግዚኣብሔር ኣምላኽ ይመስገን። እታ መዓልቲ ሰንበት ዝብላ ንህዝቢ ኣምላኽ ተሪፋትሎም ኣላ ኢሉ ብዚ ቃል ኣምላኽ ተዛሪብና ኣሎ ማለት እዩ። ሳልሳይ ድማ ምጽንናዕ እዩ። ዕብራውያን ምዕራፍ 6 ካብ 13 ዘሎ ምጽንናዕ እዩ መወዳእታ ጻድቕ። መገዲ ጻድቃን ግና ከም ብርሃን ወገግታ እያ፣ ፍጹም መዓልቲ ክሳዕ ትኸውን ድማ እናወሰኸት ትበርህ። ስለዚ እታ ፍጹም መዓልቲ ዝብላ ዘሎ መወዳእታ ናይ ሓደ ጻድቕ እዩ ማለት እዩ። ዕብራውያን ምዕራፍ 6:13 ከምዚ ይብል፣ ኣምላኽ ንኣብርሃም ተስፋ ክህቦ ከሎ ዝምሕለሉ ካብኡ ዝዓቢ ስለ ዘይተረኽበ፣ ብሓቂ እናባረኽኩ ክባርኸካን እናብዛሕኩ ከብዝሓካን እየ ኢሉ ብርእሱ መሓለ። ምሒሉ እኮ እዩ። ቀጺሉ እንታይ ይብል መስለኩም? ከምኡ ኸኣ ብትዕግስቲ ተጸብዩ ነታ ተስፋ ረኸባ። ሰባት በቲ ካብኦም ዝዓቢ እዮም ዝምሕሉ እሞ፣ እቲ ማሕላ ኸኣ መጽንዒ ስለ ዝኾነ ንኹሉ ምጉቶም ይውድኣሎም እዩ። ስለዚ ኣቋራጭ ክርክር ዝጸልእ ሰብ ተቐዳዲሙ ይምሕል እሞ እቲ ምጉት ይውዳእ። No more conversation። ምሒሉ እዩ። The same way እግዚኣብሔር ከምኡ እዩ ገይሩ፣ ምሒሉ እዩ። ከም ዝገብሮ እንተ ደኣ ምሒሉ ክገብሮ ብግዲ እዩ ማለት እዩ። ስለዚ እዩ ብኣብርሃም ገይሩ እግዚኣብሔር ብየሱስ ክርስቶስ ንዓና ንኣህዛብ እውን በጺሕና ማለት እዩ። ክልተ ነገር ኣለዋ፣ ተስፋን ማሕላን ናይ ጎይታ። ስለዚ በተን ዘይልወጣ ክልተ ነገር ገይሩ ጎይታ ዘተስፈወና፣ እቲ ዝገብሮ ነገር ክኸውን ኣብ ህይወትና ብግዲ እዩ። እግዚኣብሔር ኣምላኽ ይመስገን። ክንዲ ዝሓሰብና ንሕሰብ። ሰይጣን ክንዲ ዝሰደደ ፍላጻ ይስደድ። ናይ ዓለም ድምፂ ክንዲ ዝበዝሐ ይምፃእ። ጎይታ ክብሪ ይብርትዕ ካብ ኩሉ። እቲ ንሱ ዝበሎ እዩ ዝኸውን። ሓደ ኣፖሎጂስት ኣሎ ኣብዚ ዓዲ፣ ራቪ ዘካርያስ ዝበሃል ህንዳዊ እዩ። ከምዚ ኢሉ፣ እቶም ኣምላኽ የለን ኢሎም ፕሩፍ ክገብርዎ ዝፅዕሩ፣ ዝፅዕሩ፣ ዝፅዕሩ ኢሉ፣ ነዊሕ ግዜ ወሲዶም ፕሩፍ ክገብርዎ ኣምላኽ የለን ኢሎም ክእምኑ ዝፅዕሩ፣ መወዳእታስ እቲ ኩሉ ፃዕሮምሲ ኣምላኽ ፕሩፍ ይገብር፣ ኣምላኽ ከም ዘሎስ ፕሩፍ ይገብሩ። ስለዚ እዚ ኩሉ ፃዕሪ ኣምላኽ የለን ኢሎም ፕሩፍ ንክገብሩ ከይዶም፣ ከይዶም፣ ከይዶምሲ ኣብ መገድስ ኣምላኽ ከም ዘሎ ፕሩፍ ይገብሩ። እግዚኣብሔር ኣምላኽ ይመስገን። ስለዚ ክንዲ ዝኾነ ይኹን ኣእምሮኻ ወላ ይረብሽካ፣ እግዚኣብሔር ሰናይ ዕላማ ኣለዎ። እግዚኣብሔር ውሑድ ሰናይ ኣይኮነን ዘለዎ። ንቲቲ ዝኸውን ሰናይ ጥራሕ ኣይኮነን ዘለዎ። ወሸለ ኩሉ ዓለም ሙሉእ ከይተረፈ እንተዝድሕን ጎይታ በረኸት ናቱ ክሳዕ ዝፈስስ ካዕ ዘንጀርቡ እዩ ዘለዎ። ስለዚ ንነፍሲ ወከፍ ሰብ ዓብዪ ዕላማ ኣለዎ። ሓሳብካስ ንዓይ ክንደይ ሰናይ እዩ፣ ክቆጽሮስ ክንደይ ብዙሕ እዩ ኢሉ ዳዊት። ብዙሕ ሰናይ ኣለዎ ንነፍሲ ወከፍ ዘይውዳእ። ጥራሕ ክትረኽቦ ኣለካ። እግዚኣብሔር ኣምላኽ ይመስገን። ስለዚ መገዲ ጻድቃን ናብኡ ገጻ እያ ትኸይድ። ቀጺሉ እቲ ጽሑፍ ከምዚ ይብል፣ ስለዚ ከኣ ኣምላኽ እቲ ምኽሩ ከም ዘይልወጥ ነቶም ወረስቲ ተስፋ ኣዝዩ ከርእዮም ምስ ደለየ ብማሕላ ኣብ መንጎ ኣተወ። በተን ኣምላኽ ክሕስወለን ዘይክእል ክልተ ዘይልወጣ ነገር ጌርና፣ ንሕና ነታ ኣብ ቅድሜና ዘላ ተስፋ ንምሓዝ ሃዲምና ዝወጻእና ብርቱዕ ምጽንናዕ ክንረክብ ኢና ይብለና እግዚኣብሔር ኣምላኽ ይመስገን። እምበኣር መወዳእታ ናይ ጻድቕ ምጽንናዕ። ዝተጎዳእካ እንተለኻ ጎይታ ብመንፈሱ ከጸናንዓካ እኹል ጸጋ ኣለዎ። ጸጋይ ይኣኽለካ ኢልዎ ንሃዋርያ ጳውሎስ። ምስ መዓት ቃንዙ፣ ምስ መዓት እሾኽ፣ ምስ ብዙሕ ነገራቱ እሞ ከምዚ እባ ግበር ጎይታ ተበሎ ጸጋይ ይኣኽለካ። ሳስቴን ክገብረካ ይኽእል እዩ እቲ ጸጋ። እቲ ጸጋ ኣባኻ ዘሎስ ካብቲ መከራ ይዓቢ። ስለዚ ዝሓለፍካ ሕለፍ። ዝተፈላለየ ዓይነት መከራ፣ ዝተፈላለየ ዓይነት መገዲ ይኹን፣ ጸጋ ኣምላኽ ግን ንምጽንናዕካ ኩሉ ግዜ ህልው እዩ። እንታይ ደኣ እዩ ናትካ ተራ? ተቐበሎ። ብእምነት ውሰዶ። ብእምነት ሰጉም። ብሬክስሩ ግበር። ጎይታ ንዓኻ ሰናይ ከም ዝደሊ፣ ኣለካ። ስለዚ ብስቴፕ ብእምነት ክትኣቱ ኣለካ። እቲ መኣዲ ቅሩብ እዩ ናይ ጎይታ ኩሉ ግዜ። ኣኽል ተረፍ ዘንጀርብብ ኣለዎ። ኣሜን። ነቶም 5000 ምስ መገቦም ከማን 12 መሶብ ተረፍ። ኩሉ ግዜ ጎይታ ተረፍ ኣለዎ። እግዚኣብሔር ኣምላኽ ይመስገን። ኣሜን። ስለዚ ነትሓልፎ ምጽንናዕ ኣለዎ። ሕጂ እንተኾነ ኣብቲ መወዳእታ ድማ እተን ኩለን ንብዓትካ ኣብ ምድሪ ከይወደቓ ተኣኪበን ኣለዋ። ናይ ገሌና 5 ሊትሮ ክኾና ይኽእላ። ናይ ገሌና ብፊስቶ ክኸውን ይኽእል። ኢላስትሬሽን እየ ዝህበኩም ዘለኹ። እቲ መንፈሳዊ ትርጉሙ ግን ኩሉ እግዚኣብሔር ከከሓሕሶ እዩ፣ ክመልኦ እዩ። ኮምፕሌን ከም ዘይትገብር ገይሩ ክሓትሞ እዩ። እሙን እዩ ኣምላኽና። ስለዚ ነዚ ጎይታ እዚ ምስዓብ የዋጽእ እዩ። እግዚኣብሔር ኣምላኽ ይመስገን። እቲ ራብዓይ ደረጃ ንሪኦ ድማ ኣብ ኤፌሶን ምዕራፍ 1 ቁጽሪ 17 ክሳብ 18 ዘሎ እዩ ማለት እዩ። ርስቲ ወይ ድማ ውርሻ ኣለና። እግዚኣብሔር ኣምላኽ ይመስገን። ክንወርስ ኢና። ከምዚ ይብል ኤፌሶን 1:17 18፣ ኣምላኽ ጎይታና የሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክህበኩም እሞ ኣዒንቲ ልብኹም በሪሁ ተስፋ ጽውዕኡ እንታይ ምዃኑ፣ ሃብቲ ርስቲ ክብሩ ኣብ ቅዱሳን እውን እንታይ ምዃኑ ክትፈልጡ እጽሊ ኣለኹ። ንሰብ ኤፌሶን ሃዋርያ ጳውሎስ ይጽሊ እዩ ዘሎ። ንሱ ተራእይዎ እንድዩ፣ ስእሊ ርእይዎ እዩ፣ ናይ ሓቂ ገይሩ ርእይዎ እዩ። ስለዚ ከምቲ ኣነ ዝርእዮ ዘለኹ ምእንቲ ክትርእዩሲ፣ ሓደ ብፍልጠት ኣምላኽ ክትዓብዩ እሞ መንፈስ ምግላጽን መንፈስ ጥበብን ክወሃበኩም። እዚ ምስ ተዋሃበኩም ድማ ነቲ ናይ ጎይታ ጥልቂ ኣዳልይዎ ዘሎ ርስቲ፣ ኣዳልይዎ ዘሎ ውርሻ ንቅዱሳኑ ክትርእዩ ሓይሊ ምእንቲ ክኾነኩም ኣብዚ ምድሪ ክትመላለሱ ከለኹም። ኣሕዋተይ፣ እዚ ነገር እዚ ቀጺሉ ክዛረብ ከሎ እዚ ሓቂ እዩ ዝብል። እዚ ጎይታ ዘዳለዎ ሓቂ እዩ። ስለዚ ነዚ ምእንቲ ክንኣምን የዒንቲ ልቡና ክኽፈት እዩ ሃዋርያ ጳውሎስ ዝጽሊ ዘሎ ማለት እዩ። የዒንቲ ልቦና ምስ ተኸፈተ ግን እንታይ ኣለና ኢሉ? ሃብቲ ርስቲ ክብሩ። ብዝሓለፍና ንሕለፍ። ከም ዝኾነ ይኹን ንውረድ ንደይብ። ንጎይታ ክሳዕ ዝሰዓብናዮ ብቕንዕና፣ ብጽሩይ ሕልና፣ ከምቲ ሃዋርያ ጳውሎስ ዝበሎ ብጽሩይ ሕልና፣ ድሕሪ ተግባርካስ ትርጓመ ዘይብሉ፣ ሞቲቭካስ ንእግዚኣብሔር ምግልጋል፣ ንእግዚኣብሔር ምፍቃር፣ ንእግዚኣብሔር መንግስቲ ምስፋሕ፣ ኣብ ጸልማት ንዘለዉ ካብ ድንጋጸ ዝተላዕለ ምግባር፣ ንሓውኻ ሰናይ ብምሕሳብ፣ ካልእ ብድሕሪኡ ኢንተርፕሬቴሽን ዘይብሉ፣ ህዝቢ ኣምላኽ ትርጓሜታት ዘይብሉ፣ ከምዚ እንተ ደኣ ኮይኑ፣ እግዚኣብሔር ኩሉ ዝገበርካዮ ናይ ዘላለም ህይወት ጥራሕ ዘይኮነ፣ ዓስቢ ኣለዎ፣ ርስቲ ኣለዎ፣ ኣኽሊል ኣለዎ። በዚ ዓይነት መገዲ ክንከይድ እዩ። እምበኣር ናይ መወዳእታ ንሪኣ ኣብ ራእይ፣ ኣብታ ናይ መወዳእታ ምዕራፍ፣ ጎይታ ከመይ ገይሩ ከም ዝዓጽዎ መወዳእታና። ከምቲ ዘንበብናዮ ምሳሌ፣ መገዲ ጻድቃን ግና ከም ብርሃን ወገግታ እያ፣ ፍጹም መዓልቲ ክሳዕ ትኸውን ድማ እናወሰኸት ትበርህ ዝበላ እታ ፍጽምቲ መዓልቲ ኢሎም ክንሪኣ ኢና። እግዚኣብሔር ኣምላኽ ይመስገን። ኣብ መወዳእታ ምዕራፍ ራእይ በዚ ገይሩ ዓጽይዎ ኣሎ ሃዋርያ ዮሃንስ። ምዕራፍ 22 ቁጽሪ 3 ዘሎ ክሳብ ቁጽሪ 5። ምዕራፍ 22 ቁጽሪ 3 ከምዚ ይብል፣ ድሕሪ ደጊምሲ መርገም ከቶ ኣይክኸውንን እዩ። ናይ ኣምላኽን ናይቲ ገንሸልን ዝፋን ኣብኣ ክኸውን እዩ። እቶም ባሮቱ እውን ከገልግልዎን ገጹ ክርእዩን እዮም። ስሙ እውን ኣብ ገግንባሮም ክኸውን እዩ። እግዚኣብሔር ኣምላኽ ከብርሃሎም፣ ንዘለኣለም ዓለም እውን ክነግሱ እዮም እሞ፣ ድሕሪ ደጊምሲ ለይቲ ኣይክኸውንን፣ ብርሃን ቀንዴልን ብርሃን ጸሓይን እውን ኣይከድልዮምን እዩ ይብለና። እምበኣር ኣብ መወዳእታ ጎይታ ባዕሉ ብርሃንና ክኸውን እዩ። ካብ ጸሓይ ዝደምቕ ብርሃን ንሱ ብርሃንና ክኾነልና እዩ። ንሕና ድማ ምስኡ ክንነግስ ኢና። ከምኡ ብለና፣ ነገስታት ክትኮኑ ኢኹም ብለና ቃል እግዚኣብሔር፣ ከምኡ ብለና ኣሎ። ንሱ ከብርሃልኩም እዩ፣ ንስኻትኩም ድማ ነገስታት ክትኮኑ ኢኹም። እቲ ናይ መወዳእታ ፍጹም መዓልቲ ዝብሎ ዘሎ ፍጹም መዓልቲ ልክዕ በቲ ኢላስትሬሽን ናይ ናቹራል ክገልጾ ከሎ እታ ፍርቂ መዓልቲ እትበርቕ ፀሓይ ምልኣት ማለት እዩ። ግን ናይ ጎይታ ብርሃን ክመጽእ ከሎ ግን ይብለና ቃል ኣምላኽ ካብ ፀሓይ ይደምቕ። ስለዚ እታ ፍጹምቲ መዓልቲ ዝብላ ዘሎ እታ ጎይታ ጠርኒፍና ዝወስደና እሞ እታ ናይ ዘለኣለም ህይወት ምስኡ እንካፈለላ ንዘለኣለም ድማ ንሱ ማእከልና ብርሃንና ኮይኑ እንነብረላ ብዕረፍቲ፣ ብኽብሪ፣ ብንግስነት፣ ብኽብረት፣ ብብልጽግና፣ ብኩሉ ነገር ሙሉኣት ኮይንና እንነብረላ እዚኣ እያ እታ መገዲ ጻድቃን ኣሕዋተይ። እታ ኣርእስቲ ሎም መዓልቲ መወዳእታ ክነግረኩም መገዲ ጻድቃን ዝብል እዩ ክትሕዝዎ። እግዚኣብሔር ይባረኩም። ክንጽሊ ኢና። ሃሌሉያ። እግዚኣብሔር።